በታ ዝኸዳ እውን ኣይተመለሰን ምሽክናይ። ማስ ናፍቖት እዩ ነይሩና፣ ክንራኸብ እዩ ነይሩ መደብና። ኣብዚ ኩሉ ከይበጽሐ ግን እዚ ጉዳይ እዚ ኣጋጢምዎ። ሩታ ትበሃል ኣብ ቲክቶክ ጽቡቕ ታሽሙ የለን። ብኣ ከም ዝጠፍአ እየ ግምት ኣነ። ንሰማማዕ ንቑሩብ ግዜና ኣይኩና ነበርቲ። ወጺና ኣይሎሚ ኣይጽባሕ ኣብ ሓመድ ለይቲ። ሰላም ሰላም ዝኸበርኩም ተኸታተልቲ ናይዚ ሜድያ፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጺአ እኒአኹ። ንሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝባሉ ቪድዮታት እኒሁ። ሓድሽ ቤተሰብ ሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘዝመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብናይ ፋጨ ቪድዮ እስኪ ንጀምር። ኢሉ ክሓታ በቃ ንህለካ ሙሉእ መዓልቲ ናይ ኣብርሃም ኣፈወርቂ ክሰምዕ ውዕል ኣሎ። እንታይ ይዛረብ ኣለኻ? ወላዲተይ፣ እዛ ዝብለካ ገለ እስከ በሎ በጃኻ ንዓኻ ተሰምዐካ። ያኸሉይኒ ጉዳይኩም ግበሩ። በቃ መጅኑን እዩ እኳ የለን። እንታይ ኢና ክንገብሮ በቃ ትሪኦ ኣለኻ በቃ መፍለይ ዕለት መሲሉ በቃ ሙሉእ መዓልቲ ናይ ኣብርሃም ኣፈወርቂ ክሰምዕ ውዕል ኣሎ እዚ ልሕቲት። እንታይ እሞ ትብልታ ናይ ሞሞና ደርፊ ማክዳይ ገለ? እንድዒ ኣይፈለጥኩን። ማይ ፍላጥ ኣይትሰ ወዲ ግርጻን እንታይ ዓቢ ነገር ዝሓዙኻ መሲልካ እዩ? ፍቕሪ ኣሕዋት ከምዚ ኢሉ ይገብር ማለት ሓቂ ድዩ? ኣነ ብዙሕ ግዜ ልገርመኒ ነገር እንታይ ድዩ? ሓደ ሰብ ፍቕሪ ክሕዞ ተሎ ንኣዕርኽቱ ይሰምዕ፣ ንወለዶ ይሰምዕ፣ ንማንም ሰብ ኣይሰምዕ ይበሃል። ኣረ እንዴ ክሳብ እንዱ ልኣክል እንታይ ተትኾን እዛ ጓል እንታይ ተትገብረልካ እዩ? ማለት ሞር ትሪትመንት ተብዝሕልካ እያ ምናምን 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 እኮ። ክሳብ እንዱ ኣብነት እያ ብቻ ንርኣ። ኣታ ኸሊና እንዶ። ሰክት ከማኻ ኣይረኣኹን ኣነ ብፍቕሪ ውጻእ ዳሓመመ ጻሕጻሒ። መን ውጻእ ተሓሚሙ? ንስኻ መን ከኣብለኒ ጻሕጻሒ ሻቓ እኳ ምእታው ስኢና ብሰንክኻ። ያ ጀማዓ ኸሊና እንዶ ኣነ ብጣዕሚ ሕማቕ ኣለኹ ብጣዕሚ። እንታይ ኣሎ ጀዲድ? ጀዲድ ዳ መሊኡ እታ ቆልዓ እንድያ ኖ ኢላትኒ። ማሺ እዚኣ እኮ ቀላል እዩ መፍትሒ ኣዛ ዓርከይ መዓረይ ንኣሞ በዚኣ ምስ ያጉዕል ናይ ሞሞና ደርፊ ከስምዐካ እያ። ኣታ ስቕ በል በጃኻ ከይክዓፍር ቅድም ጉዳይካ ፍታሕ። ዋጣ ደይ ትምሕረኒ ቃንዛ እባ ክእለኒ ኣታ ከመይ ዓይነት ጉዳይ እዚ ወደይ ቀጽል ሓኬና። እታ ናተይስ ፍሉይ በቃ ቻንስ ዝበሃል የብለይን በቃ ናይ ኣደይ ቅዱሳን መርገም ዶ በጺሕኒ ይኾን ምናልባት ኣይርደእንን እዩ በቃ ካፍታ ከም ሓወይ ዝርእየካ ዝበለትኒ መዓልቲ ካብኣ እኒኦ ኩሉ ነገር ፋሕፋሕ ክብለን ጀሚሩ በቃ ብቐዳማይ ቤት ቁርሲ ኣትየ ነታ ወይተር ምስ ሽዱሽተ ዝወዓይ ጽማቕ ምስኣ ኸኣ ሻሂ ጻዕዳ ብጻዕዳ ሽጉርቲ ጌርኪ ምጽለይ ኢለያ በቃ መትሓዚ ስኢነሉ በቃ ፋሕፋሕ ኢሉኒ ክርድኣኒ ኣይከኣለን በቃ ተሓሸኒ ኢለ ናብ ሓኪም ከይደ ነቲ ሓኪም ተገምጢለ ከመይ ዝገብረካ ዘሎ ኢለ ሓቲተዮ በቃ ብመወዳእትኡ ናብ ኣቦይ ቀሺ ከይደ ናብ ኣቦይ ቀሺ ኸኣ ካርታ ኣውጺኤ ጨውዕ ክረኻ ኢለዮ በቃ ፋሕፋሕ ኢሉኒ በቃ እዋእ ሕሉፍ ሓሊፍና ኸኣ እሞ በቃ ንፋዘረይ ብቐዳማይ ዳኸድና ከለና እዋእ ኣብ መንገዲ ንሓንቲ ቆልዓ ሸይፍያስ እዋእ እዛ ቆልዓ ሸይፋ ፍርኣ ሽኩር ምሽ ገለ ኢለዮ በቃ ፋዘር ፈጢጡ ጠሚቱኒ በቃ ሰንቢዱ በቃ በቃ መትሓዚ ስኢነሉ ዘለኹ በቃ ጸሓይ ምድሪ ንበይነይ ማይ ድሃርመኒ ዘሎ ኮይኑ ይስምዐኒ ፈሓም። ወይ ፍቕሪ ኣሕዋት እዞም ኣሕዋትናስ ከምዚ ፍቕሪ ጸንጸ ኣቢሎምኒ ማለት ኣብ ሪል ላይፍ ለኒ እዩ እዚ ነገር ዝና ብቻ ፍቕሪ ከምዚ ከብለኩም ተሎ ጅም እተ ማን ጅም እተ ጅም ካወጥር ቀጥቅጥ ደምብል ቀጥቅጥ እንታይ ኔጋ መማረፂ ወይ ጉድ ኣም ሓወያ ትሬን ዝበሃል ነገር ለለ የርደና ኣነ መጀመርያ ተዋግዑ ተለኹም ሃም ሓው ተዋግዓ ተኾይንካ ሃም ቤተሰብ ሃም ፋሚሊ ተዋግዓ ተኾንካ ሃም ሓውካ እያ ትሬካ ተዋግዓ ተለኻ መጀመርያ ግን ኣም ላብ ሪሌሽንሽፕ ልወስድ ነገር ወገ ተዋጋኒካ ባህሊ እያ ማሰ ንቐፅል እስኪ እስኪ እዚ ከዓ ኣሕዋት ኣዱ ንስኹም ከዓ ትፈትዎ ጅም ኪዱ። ንሕና ንፈትዎ ዓይነት ወዲ ከዓ ክነግረኩም፣ ኣዋልድ ጥራሕ ኣይትበሉ። ያ። በሊዕኩም በሊዕኩም ቅጫ ሰሰንኪትኩም ኣብ ኤሮጳ ናይ 10 ሳንቲም ቢሖ ኣቤት ትኸብዶም። ቅድሚ ትኸብዶም ቅድሚ እቲ ኢዶም ሲ እንዳ ሰብ ክኣትዉ ከለዉ ቅድሚ ኢዶም ከብዶም ኣቱ መዓልቲ ኣብለካ። ብጽሕቲ ወርሒ እንድዮም ዝመስሉ ኣደይ። ዋ፣ ሓቂ ዶ ንዛረብ? ኣይ እዛ ኩላ ስቶኮልም ሲ ብጽሕቲ ወርሒ መስሉ እዞም ኣወዳት ኣደይ መዓረይ። እመና ንዝና። ኣድኮ። ወረ ገሊኦም ሲ እቲ ካናቴራ ንታሕቲ እትዮሞ ሲ ወፅእ እሞ ትሕቲ እቲ ከብዶም እቲ ከብጦም እዩ። ዋ፣ እቲ በጃኹም ጅም ኪዱ። ዋ፣ ሕሱም ትርኢት ኣሎ ኸዓ መውፅእ ናይ ስብሒ ኸዓ ከምዚ ገይሮም ስብሒ መውፅእ እውን ኣሎ። መዓት ነገር እዩ ዝግበር ዘሎ። ኣብዛ ዓለም ዘይግበር ነገር የለን። ኣሎ ክሊኒካት። ኣውፅዎ እቲ ስብሒ ናይ ከብድኹም እዩ፣ የውፅዎ እዮም ከምዚ ገይሮም። ዋ፣ ጠልጠል። ኣይ ኣዱ፣ እስካ ሓት ናይ ኣዱ ቪድዮ ከም ዝሪኦኹም ወይ ዝመስል ጠፊኣ ናይ ሀዚ የላይ። እስካ ሓሳብኩም ኮመንት ኣድርጹም። ነጽር እስኪ። ተወዲ ሓወይ ጻዕዳ። ድምፅኺ ግን ኣሙይ ማዕረ ክሳዕ ኣብኡ ይስማዕ። ኣበይ ዲኻ ነርካ? እንዳ ኤፍሬም ዓርክና። ኤፍሬም፣ ኤፍሬም፣ ኤፍሬም ሓድጉ። እዋ። ጫፍ ገዛ። ኣብኡ ኾንካ ኢኻ ንጥዕማ ሓፍተይ ሰሚዕኻያ። ኣታ ናይ ትዕባ ሓፍተይ ድምፅስ ድምፂ ህዝቢ ተዝገብሮ። መንግስቲ እኳ ምስ ኣበይ? ኣበይ? ኣበይ ማን? እሺ፣ ናውጥር እስካ ሓት። እስኪ እዚ ከዓ። ኣይተርባሐኩምን እያ እዛ ጉዳይ። እስኪ 30 መረቕ የብላን፣ ስለዚ ዝነቐፀት ቆፅሊ ጥቕሚ የብላን። ንሆም 10 ኣዋልድ ሒዙ ኣሎ። 10 ኣዋልድ ክድውር ይኽእል እዩ። ያ፣ ንሱ ከምኡ ኢሉ፣ ከምኡ ስለ ዝበለ ጥራይ 10,000፣ 20,000 ሰዓብቲ ስለ ዘፍረየ ጥራይ ኣነ I respect him። ሰዓባይ ኣይኮነን፣ ሰዓብቲ ዘምጽእ እዩ። ንስኻ ሕጂ ናቱ ሰዓቢ ኢኻ። That makes him attractive. Do you know? ይርደና እዩ፣ ጭንቀት እዮም ዝገብረኪ ኣሎ። ይርደና እዩ፣ ችግር የብሉ፣ ድሌትኺ ክትናገሪ ትኽእሊ ኢኺ። ችግር የብሉ። ህዋ። ባት ኣነ እንታይ ድዩ፣ 30 ስለ ዝበፅሐት ኣይኮንኩ ልቃወም ኣለኹ። ምቃወም ኣይኮነ እዚ፣ 30 ስለ ዝበፅሐት ኣይኮነይ። 30 ስለ ዝበፃሕኩስ ይኾርዐለይ እየ ትብለካ ግግም ኢላ። ኣይትኾርዕለይ፣ ስለ ልሰኣንኺ፣ ወዲ ስለ ልሰኣንኺ እምበር ኣይትኾርዒ። 30 በፂሕኺ ማለት ብስራሕ ብሓደ ሓደ ምኽንያታት እኮ ክኾን ይኽእል እኮ እዩ። ኣሕዋት፣ ብስራሕና ብሓደ ሓደ ምኽንያት እኮ ክኾን ይኽእል እኮ እዩ። ፐርሰናል ኬዝ ምናምን ማለት እዩ። እምበይ፣ ኣነ 30 ብምዃነይ ኩርዕቲ እያ። ሰበይቲ እኮ እየ እኒኦኹ ምናምን ምናምን ትብላ ኣዋልድ ግን ሓደጋ። ወዲ ስለ ልሰኣንኺ እዩ። ወይ ለለ ጠይቐኪ፣ ወይ ለለ፣ እምቢ ስለ ለልኽዮ፣ ወይ ለለ ዝኾነ ዝኾነ ሰዓት ክሳብ ዝኾነ ሰዓት ጸኒሕኺ ኣብ ፍቕሪ ድሕሪ ብሬክ ኣፕ ገይርኺ ሓደ 5 ዓመት ትጸንሒ። እና ለኹርዕ ኣይኮነን። ቴክስት ክጽሕፈልኺ ተሎ እሺ ኢልኺ ትቐበሊ። መኻሪ ኮይነ ኣለኹም። ሕጂ ኣይትስዓብ ስእልካ። It is not attractive። ኣይትስዓብ ስእልካ። ሓደ መጽ ትስዕብ፣ ሓደ መጽ ትስዕብ። እያ ሰብኡት ዲኹም ትበሃሉ ሰዓብቲ። ተረዲእና እዩ ሽኮሪና። ተስፋ ቆሪጽኺ ኢኺ፣ ተረዲእና እዩ። ሰዓብቲ። ማለት ከምኡ ከይበሃል እንዲ ግን ካብ ሕዝስ መን እዩ ክደልየካ ሕዚ? ማለት ኣብ ሶሻል ሚድያ ለለኻ፣ በተለይ ኣዋልድ ማለት ኣብ ሶሻል ሚድያ ከምዚ ኢልክላ ትናገርኺ መን እዩ ብውሽጢ ደፊሩስ መን እዩ ብውሽጢ ከዋጋኪ? መን እዩ ከዋጋኪ ብውሽጢ? እንዴ ሓደ ለዋህ ሓደ ምስኪን እዩ ክነካ እምበይ ንዓኺ ሕዝስ መን እዩ ብውሽጢ ከዋጋኪ? ሰዓብቲ። ጸባይኺ ዝለፈለጠስ መን እዩ ብውሽጢ ከዋጋኪ? ወይ ጉድ! ኣሕ፣ እሺ፣ ንቐጽል እስከ ኣብዚ ከዓ መምህር ተማሃሪት። ሻታሃላ። ሱዛን ድያ? ሻታሃላ ቢርማውዚ ክትብልዮ ሓጻር። ሻታሃላ ፊርማውዚ። Yes, please. Say it. Say it again. ሻታሃላ፣ ኖርማል፣ ኖርማል። ሻታሃላ ቢርማውዚ። Again, please. You don't know. No, no፣ እንታይ ኣዝባን ክትብሊ፣ more explain እንታይ ማለት እዩ? ወደይ፣ ጽንሒ ነግርኪ እንታይ ክትብሊ መሰለኪ። Again, please. ያ፣ again, please. ሻታሃላ ቢርማውዚ። ሻታሃላ ቢርማውዚ። እዚኣ ድሕር ኢለ ዝተማሃርክዋ እንድያ ስዛነይ፣ ጽቡቅ ገይረ እየ ዝጸረኽዋ። What about this one? What about shut our mouth? ኣሃ፣ ኣፍካ ሓዝ፣ ኣፍካ ሓዝ ማለት ድያ? ኣፍካ ሕዚ። Yes. ብኸምኡ ክዛረብ ኣይደልን እየ ማለት እያ። ስለዚ ገለ ዘረባታት ከምፀልኪ ዝደለየ ሰብ ሻታሃላ ቢርማውዝ ኢልኪ ኣፉ ተትሕዝዮ። You are right. You are right. You are right. ተሳሊት እያ እዚኣ። Because፣ ክነግረኪ፣ because some people talking, talking, talking make you in going after. Like this. What? ስለዚ ኣጆኺ ስዛን ነዚኦም ከምዚኦም ሰባት እንታይ ኮይኑ ስምዐኒ ብለናኒ ኮሜዲ ንሰርሕ ዘለና። ነዚኦም ከምዚኦም ሰባት shut up your mouth. Shut up your mouth. Yes. I don't want talk. ኢልኪ ቀደም እንታይ ይብል ነይረ መስለኪ? እዚኣ ሕጂ ቀይረና እምበር እንታይ ይብል ነይረ ኣነ? ነዚኣ ሻታላ ቢርማውዝ ሕጂ ቴሌፎን መፅያ ባህልኛ እታ ሻላ ቢጂ ሎሚ ልስልስ ዝበለት ኣይኮነትን። ሕደጊ ገደል ከይተእትያ ኣምሲልኺ። ወይ ጉድ። እሺ፣ ንቐጽል እስከ ሓትላ ቪድዮና። ሰብኣይ ኢለክን ልክዕ ከምዚኣ መኪና እዩ። መኪና ብዙሕ ነገር ክትጽዕን ትኽእል እያ። እንታይ ተ? ሰብኣይ ኢለክን እየ፣ ልክዕ ከምዚኣ መኪና እዩ። መኪና ብዙሕ ነገር ክትጽዕን ትኽእል እያ። ብዙሕ ዝሽከም ነገር ክትጻወር ትኽእል እያ። ግን ከ እንታይ የድልያ? ጥዑይ መራሒ። እንድሕር ጥዑይ መራሒ ዘይብላ ኮይና፣ እታ መኪና እንታይ እያ ትኸውን? ዋላ ዝተሰከመቶ ተሰኪማ ሒዛቶ ናብ ገደል እያ ትኣቱ። ስለዚ ደቂ ኣንስትዮ ኣሕዋተይ፣ ናይ ሓዳርክን ድራይቨር መን እዩ እንድሕር ኢልክን ንስኽን። So ማዕርነትክን ከምዚ ጌርክን ኣረጋግጻ ኢኽን ደቂ ኣንስትዮ ኣሕዋተይ። እቲኤን ካብ ናጽነት ምምጻእ ኣትሒዘን ኣዴታትና ካብ ገድሊ በረኻ ምውራድ ኣትሒዘን ደምጽኦ ማዕርነት ድብል ቃል ኣብዚ ቲክቶክ ጥራይ ከነውዕሎ የብልናን። ግብሪ ብግብሪ ክነርእዮ ኣለና። ስለዚ ማዕርነትክን ኣረጋግጻ። እሺ፣ እሺ፣ እስከ ሓሳብኩም ኮመንት ላገለጽኩም ኣብዚ እስከ ኣነ ግን ዘፍርሐኒ ነገር እንተሎ ከም ኣነ ነጊረ እዚኣ ብቻ ጻዕዳ እያ ሒዛ እኒኣ። ብናዕላ ኤክስፐሪንስ እያ ትነግረክን ዘላ። ለዋጽእ እንተኾይኑ ተቐበሎ እዚ ሓሳብ፣ ለይዋጽእክን እንተኾይኑ ሕለፎ። እሺ፣ ንቐጽል እስኪ። እስኪ ብዙ ከዓ ሲልቫና፣ ሲልቫና እያ። ምዝራብ ሕማቕ ኣይትህረሙ ሰበይትኹም። ተረዲእኹምኒ? ተሪእኩምላ ኣብዚታት ወቂዕዋ እዩ እኒኦ። ማለት ሃሪምዋ ኣብዚታት። ተሪእኩምላ እያ ብሙሉ ከምዚ ኢላ። ኣይትህረሙ ሰበይትኹም። ሕጂ ከምዚ ትሪእዎ ዘለኹም ጉዳይ ናብ መጸጸት ትኸይድ ኣላ። ሲልቫና ጓል ዲክሳ ትድፈር ኣላ፣ ትቅጥቀጥ ኣላ። ኣይ ኣብርሃም። ደቂ ኣስመራ። ስለዚ ነፍሲ ወከፍ ኩሉ ወዲ ኣኮሎግዛይ ከም ኣቦና ባሕቲ ሓጎስ ኣባ ትምር ንኣዋልድ ኣኮሎግዛይ ሕሊፉ ዘይሃበ፣ ንሕና ሕጂ ንሲልቫና ሕሊፍና ክንህብ ኣይብልናን። ስለዚ ኩሉ መንእሰይ ኣኮሎግዛይ፣ especially ብሪጌድ ንሓመዱ ዘለኹም already ከምኡ ዓይነት ስነ ሓሳብ ስለ ዘለኩም ናብ ኣስመራ ገጽና ሕጂ ክንብገስ ኣለና። ሕጂ ሬድ ላይን ሓሊፎም እዮም በቃ። መታ ትፍክረለይ ነርካ፣ ኣነ ወዲ ኣስመራ እየ፣ ኣነ ወዲ ከምዚ እየ፣ ኣነ ኣስመራ ናተይ እያ፣ ኣነ ኣስመራ ዝዓበኹ እየ፣ ኣነ ኮ ወዲ ኣስመራ እየ። ኣነ ከ መን እየ? ጓል ዲክሳ እየ፣ ጓል ሰገነይቲ እየ። ንሕና ደው ክንብል የብልናን፣ ስቅ ክንብል የብልናን። በቃ ዝኾነ ወዲ ኣኮሎግዛይ ሕጂ ኩላትና ኣስመራ ንኸይድ፣ በቃ ንገዝኣ። ኣስመራ ዘገነይቲ ንገ በቃ ኣተሓሒዝኻያ ናብ ፖለቲካ፣ ናብ ዓሌታውነት ምናምን። ኣብርሃም ደንቆሮ። ማርያም ዝማ እንትን እንድዩ የጭስ እዩ፣ ብስነ ስርዓት የጭስ እዩ። ላይፉ ዝኾነ ለይሞሻቸው ነገር እኒሄዎ እዩ። ማለት ብዙሕ ግዜ ሪኢኹሞ ተኾንኩም፣ ማለት ዝኾነ ችግር እኒሄዎ እዩ። ማለት ጥዑይ ሰብ ስኢኑ ከምዚ ይብል እዩ። ማለት እንታይ ድዩ? ኣነስ ብዙሕ ግዜ ይሪኦም። ሕዚ እሳስ ምስ ፖለቲካ ይኾን ተታሒዛቶ። እሱ ወዲ ኣስመራ እያ፣ ኣነ ኣስመራ ዕባይ እያ፣ ኣስመራ ኩሎም ይፈልጡን እዮም ምናምን ምናምን ይብል ይኾን እዩ ዝለለ ወዲ ማለት እዩ፣ ንሲልቫና ዳህረማ። እሳ ከዓ በቃ ከምዚ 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 ኢላቶ ትኾን፣ ሃሪምዋ ይኾን። ግን እሱ ፖለቲካ ተታሒዙ ይኾን እዩ። ኣብርሽ ሕደግ ሰብ ናብ ገደል ይተእትዮ። እዋ። በቃ ክመሃሩ ምእንቲ እዞም ደቂ ኣስመራ። ኣስመራ ከምዚ ዲኹም? እሺ፣ ብቻ ምሕረት የውርደልካ። እስኪ እዚ ከዓ ውለዱ ውለዳ። ከተማ። ውለዱ፣ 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 ተዘራርኡ፣ ፍረዩ፣ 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 ፍረዩ። ውላድካ እንተሓደረ እዩ ዘሐጉሰካ። ውላድካ እንተሓደረ እዩ ዘሐጉሰካ። ውለዱ ኣሕዋተይ። ብዕድልክን ኣይትፃወታ። ብፍላይ ብፍላይ ደቂ ኣንስትዮ ኣሕዋተይ ውለዳ። ካብ እስራኤል ከድክን ኣምፅኦም ኣሕዋትክን ውለዳ። ካብ ኣፍሪቃ ከድክን ኣሕዋትክን ኣምፅኦም ውለዳ። ካብ ኣሕዋትክን ውለዳ። ውለዳ። ከም ድላይክን ውለዳ። Yes sir። ምውላድ ዝመስሎ ነገር የለ ኣሕዋት። በቃ ሓንቲ ቃላ ስኢላ ከምኡ ገለ ዝዛረብ ነበረት። ካብ ኣፍሪቃ ጥሎምዎም ገለ በለ። እዚ ኸዳ ናይጀርያ ደግፍሓኪ ገፍሕ። ናይጀርያ ኣግፊሕክስ ብመዓኮትን ብገለን ከም ትጠርጢ ገባቢርክስ መን ክሓስበክ ደኣ ንዓመ፣ መን ክትልምን ከኣ ትመጽእ እዚ ገዛይ ቃ ለማኒ። መን ክሓስበክ ንዓ፣ ዋ፣ ብዕንጨይቲ ኸመይ ትኾን እያ? እቲ ዝተሓተ፣ እቲ ዝተሓተ፣ ዝተሓተ፣ እቲ ዝተሓተ ወዲ ሕሙም ናይ ኤርትራ ኳን ብዕንጨይቲ ትንክፈክ ንዓ። ኣመልኪ ሕጂ ንስኻትኩም ከ ጨካናት እኮ። መን ሓሲቡክ ኪዳ? ማለት ሰብ ቫሊ ናትኩም ላዕሊ ምዃኑ ንስኹም ተርእይዎን ክትክእሉ ኣለኩም። ኣይትመላለሱ ምስአን። ኣይትመላለሱ። መዓት ኣለዋ ስነ ስርዓት ገይረን ዝኸዳ። ብዙሓት ኣለዋ ኣብዚ ቲክቶክ። ውርዙያት። ደስ ይብላ ሕዚ እዚኣ ማለት እዩ። እዚኣ ብስነ ስርዓት ደስ ይብላ። ሕዚ ኣቴንሽን ተግንያ እኒኣ። በቃ ኣቴንሽን ክትረክብ ካብ ትደሊ ጓል ሓንቲ እዚኣ እያ። ሓንቲ እንታይ እሞ ምፅራፍ ሕማቕ እዩ፣ ኣነ ከይፀርፍ። ብቻ ኣቴንሽን ኣምስታት የድልያ ደስ ይብላ። ኣነ ኣይከፍታ ገለ ኣብዚ ሞኒካ ፀሪፋታና ደስ ይብላ። ኣብዚ ከዓ እስኪ ንሞኒካ መልሲ እሺ ንረያ። ሞኒካ እንትዕቶ ብዕራይ ዓዲ ሃሎ ንስኺ ሰብ ኮይንኪ ስመይ ኣልዒልክዮ። እውይ፣ ኣይ ረይዋ። ተኖተይ ትፈራስ ህድሞ ሓደ ዘይክኢላ ዝሰርሖ ሓወልቲ ትመስሊ ኣብኡ ተጋባቢዕኺ ቅድሚትኪ ይፍለጥ ድሕሪትክስ፣ ንስኽስ ሰብ ኮይንክስ ንዓይ ስመይ ኣልዒልክዮ። መጀመርያ ንስኺ ዓባይ ኢኺ፣ ክብሪ ናይ ዓበይቲ ኣለኒ። ግን ንስኺ ሓንቲ ሻርሙጣ ክትሽርምጥ ካብ እስላማይ ብዘይ ንቡር ዝወለደት ሰብ ኢኺ። ተረዲእኽኒ? ኢቭን ንቡር ከማን ኣይፈትንክን። ንቡርሲ ኣይፈትንክን። ንስኺ ኣብዚ መጺኺ ንዓይ፣ ንስኽስ ንዓይ ክትወራዘይለይ እሞ ንዓይ ከኣኒ መጀመርያ ቀዳምነት ሰብ ክትዛረቢ ከለኺ ለበል ክፍለጢ። ተረዲእኽኒ? ኣነ I'm not your level. I'm a high value woman. ከማኺ ዘይኮንኩ ማለት እዩ። ንስኺ ኣይኮንኺ፣ ንስኸም ኣይኮንኺ። ኣብዚ 5 ቅርሺ፣ 10 ቅርሺ ላልኽላ ልመን ክትነብር ጓል ሳቢ ጌርኩም ትኾኒ። ኣብ ዘለኽዮ ዕድመ ካልእ፣ ማርያምና ንሓት ምዝያ ምንም እንትን፣ ሃልዩ እንዲኾነ ብጣዕሚ እያ ተናደቃቅ። ሉዓላ በቃ ሃም ኣብዚ ሉዓላ ሃም ንግስቲ፣ ሃም በቃ ሓያል ጓል፣ ፈላጥ፣ ብጣዕሚ ትፈልጥ። ንእሽተይ እንግሊዝኛ ሕውስ ሕውስ ኣቢላ ተዋጊዓ፣ በቃ ብጣዕሚ ሃም ትፈልጥ ሉዓላ ትቆጽር እሞ፣ በቃ ልዞም ወዳት ተቃልሎም፣ ንስኻ ከምዚ ኢኻ፣ ንስኹም ከምዚ ኢኹም፣ ንስኹም ከምዚ ኢኹም ምናምን ምናምን ማለት እዩ። እና ተሰሚዒና ኣነ። እንተኽኢልኪ ቤተክርስትያን ምተመላለስኪ፣ ተዘይክኢልኪ ከዓኒ ነዚኦም ደቂ ደቅኺ ዝኣኽሉ ሰባት ኣብ ሶሻል ሜድያ ጽቡቕን ፖዘቲቭ ነገርን ክትምህርዮም ምወዓልኪ ነይርኪ ማለት እዩ። ሕደግና ይዛኺ። ንቐጽል እስከ ኣሕዋት ናብ ቪድዮና። ወይ ጉድ፣ እስኪ እዚ ከዓ ኣሕዋት ሓንቲ ደስ በሃሊት ቪድዮ ኣላ፣ እስኪ ሪና ንመለስ። እሞ ይሃርሙኹን ነይሮም እዮም? ይዘብጡና ወ፣ ኣንቲ መዓረየ። ይዘብጡና ወ፣ ሎሚ ትዘብጦም ዘለኹም፣ እዞም ደቅና። ይዘብጡና ወ። ኣደ። ዘቢጦምና ኸ፣ ኡይ ትብል የለ፣ ትበኪ የለ፣ ትጭንቕ የለ። ሓደ መዓልቲ ሲ እዋ። ሃሪምኒ። ሃሪምኒ ደንጉየ። እዋ። መፂኡ፣ ክላዕ ገሩ ሻዊጥ ሓዲግኒ። እዋ። ትም። መፋቐሪ ነገር፣ ሃሙ ይወደ ነይሩ፣ ቀደምስ መፋቐሪ ነይሩ። ሕዚ ካብዞም ኣቦታትና፣ ሕዚ ለዴታትና፣ ሕዚ ተሃሪሞም መንስ፣ በቃ፣ ጽቡቕ ፍቕሪ፣ በቃ፣ ይጅምሩ ለለ፣ ማለት ይሕድሽ፣ ሓድሽ ይኾን ዝፍቕር ለለ። ሃሙ ነይሩ መስለና፣ ኣንተ ለይ ሳይተ። ሕዚ ገዛ ትኸ። ኣርኣኒ ኢለን ውፀን፣ ወስ ተብለን ህድማ። ወይና ንስኻ ምሳይ ዘለዋ። እዋ። ትም፣ ትም እያ፣ ዘረባ የለን። ብርቱዕ እዩ። ወላ ተሓቢእኽን ከይበኻኽን? ኣይበክን። ከመይ በዲለ እንዴ? ትበደለይ በዲለዮ ዘለኹ በርኣይ። ናይ እሞ ገዛ እዚ ሰብ ቀደምሲ ወስ ፈትዋ እየን፣ ማህረምቲ ፈትዋ እየን ድበሃል ሓቂ እዩ ማለት እዩ። ብዕራይ ኣብ መልሲ እዋ። ሰበይቲ ሳልስቲ። ክድስቕ ኣለዋ። በቃ፣ እሞ ቆጭጭ ኣይብለናን እዩ። ናተይ እንድያ፣ እንድሕር በዲለ፣ እዋ። በዲለ እንዴ? ከምዚ ሎሚ፣ ኣንቲ ሎሚ እኮ ካሊእ ኢኹም ኮንክን። እወ፣ እዞም ሰብኡት ረኺቦሞ ዘለዉ ኣነ እንኳዕ ነይ ሰብኣይ ኣይከውን። መፋትሓ ክነው። ጓጉይ ነንበር ይነብር። ይጓጉኑ እንድዮም። ኣይ፣ እዋ። ተጓጉኖም እንዲኽን ኣንቲ ብርሃን ጓል የጽልእኒ እሞ። እዋ። ሕጂ ግን ካብዛ ዝዛረበኪ እዋ። ጸሊም ክለኺ። ሓሳብ ሰብኣይ ጌርክ ኣለኺ። እዋ፣ ሓሲበ። እዋ። እዋ፣ ኣይምልሰሉ እኮ ጓለይ። እዋ፣ ድሕን ተበለ ሰላሕ ኢለ ወፅእ። ሕጂ ጸሊም ክለኺ ሽዑ ምስ ሕዚ ታርማ ትሓስብ፣ ኣብዚ ኣይትኻ። ኧረ እንታይ ምህራም፣ ሓንቲ ነገር ትናገራ። ኣብዚ ትኻ ትስቀል። ኩሉ ቀኒኺ። ወይ ጉድ። እሺ፣ ኣብዚ ኸዓ እስኪ ናይ ዳህላክ ቪድዮ እኒሓት። ሓያል ኢኺለየ፣ ከኣልዮ ዝብለኪ፣ ሕቖ ክርእየየ፣ ዞርዮ ዝብለኪ። እሺ፣ ካልዮ ችግር የብሉ። ከነቕልለልና ሽግር ምስ ተሳዕረ፣ ሎሚ ተወዲኦ፣ ጽባሕ ምስ ኖ፣ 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 ንርእየከ እንደሊ፣ ከምዚ ላልክ ንርእየከ እንደሊ፣ ዳህላክ፣ ሕደግ፣ ሕደግ፣ ኣኽለና፣ ማለት፣ ሰልችኽና፣ ኣኽለና። ወይ ጉድ። እሺ፣ ኣብዚ ኸዓ እስኪ ሓንቲ ናይ መጨረሻ ቪድዮና ክትኾን ናይ ሉል ቴድሮስ ቪድዮ ናይ ኣስክሪን እያ ንመለስ። ቀደም በቃ ሓዳር ዝበሃል ነገር ሲ ኣዴታትን ከመይ ነይረን ትርእየን ዶ? ከምዚ ኢለን ጸኒዐን ነዊሕ ዓመታት ጸንሓ ገለ ምሽ በሃሊ? ወይ ከዓ ናይ ቀደም ሓዳር ሲ፣ ጽኑዕ ነይሩ ከምዚ ናይ ሕጂ ግን ገለ ምሽ በሃሊ? እተን ኣዋልድ ስለ ዝተቐየራ እዩ እቲ ሓዳር፣ ከምዚ ፍትሕ ዝበዝሐ ዝመጽእ ዘሎ። ግን እንታይ ምጽማም እዩ ተሪፉ። ቀደም ዝነበራ ኣዴታትና ሲ ብዙሕ ጽመማ ስለ ዝነበራ እምበር፣ እቶም ዝነበሩ ኣወዳት ናይ ቀደም ጥዑያት ስለ ዝነበሩ፣ እዞም ናይ ሕጂ ስለ ዝሓመቑ ኣይኮኑን። ኣወዳት ለውጢ የለን። እተን ኣዋልድ ግን ነብሰን እናመረጻ። እስኪ ኣሕዋት ናይ ሉል ቪድዮ ከምቲ ዝሪኣኹሞ ዝመስል ክሓስበኩም ኮመንት ላገለጽኩም። እስኪ እዚ ከዓ ናይ መጨረሻ ቪድዮና ክኾን እስካብ ዝኒአ ቪድዮ ርኢና ንመለስ ኣሕዋት። ስድራ ቤት ኩሉ ክተኣኻኸብ ኢልና እንዳሓሰብናዮ ኩለና እዩ ሞት ሃብቶም ኣጋጢሙ። ሞት ሃብቶም፣ ቅድሚ ናይ ሸውዓተ መዓልቲ፣ ናይ ሸውዓተ ድዩ ዝበሃል እዚ ምሕጻብ? እዋ። ሽዑ ዝነበረሉ፣ ሓራስ ኮይናስ ሽዑ እዩ እቲ ሞት ኣጋጢሙ። እቲ ድንገት ኣጋጢሙ። እቲ ድንገት ኣጋጢሙ። ደሓር ይድውሉለይ ስድራ ነጊሮምኒ። ውራይ ከዓ ነይርና፣ ሓደ ውራይ። እዚ ካብ ሕክምና ዝወፃትሉ ውራይ ደልዓልናዮ ኣብ ዓዲ፣ ኣብ ቤተክርስትያን ንገብሮ ናይ ኡራኤል ውራይ ነይርና። እሱ ከዓ ድሕሪ ሰሙን ክኸውን ኣሎ ማለት እዩ። በቃ ሕጂ እቶም ስድራ ኩሎም ንሮዚና ከይትነግራ፣ ሓደ እቲ ጸቕጢ ኣሎ፣ እቲ ሕማማ ካርዲያክ እዩ። ብክንደይ ታሽሙ እዚኣ ቆልዓ፣ ማስ ትወልድን ኣይትወልድን እንዳተባሃለት እያ ተወሊዳ። ካልኣይ በቃ ብተኻእለ መጠን እሳስ ትጽናሕ። ምኽንያቱ እቲ መርድእ ቀዲሙ ቅድሚ እቲ ሬሳ ምምጽኡ። እዋ፣ ክስታይ እንዲ ነይሩ ሽዑ፣ ቫይራል እዩ ነይሩ ሽዑ። በቃ። በታ ዝኸዳ እውን ኣይተመለሰን ምሽክናይ። ማስ ናፍቖት እዩ ነይሩና፣ ክንራኸብ እዩ ነይሩ መደብና። ኣብዚ ኩሉ ከይበጽሐ ግን እዚ ጉዳይ ዝጋጢምዎ ከቢድ እዩ። ሓንቲ ክብላ ዝኽእል ግን መጀመርታ ጥልመት ከባድ እንድያ። ኣብዚ ተጠሊም ጥልመት ከም ሰብ እቲ ዘለካ እቲ ጭንቀት እውን ይናገፍ እዩ እኮ ናብ ስድራኻ ተመፂኻ። ኣብቲ ማሕበይ ብዝኸደ ኣይተመለሰን። ካብታ ገዛ ዝወፀስ ኣይመፀናን። ብዓብኡ ከዓ ኣብዚ ንረኽበሉ እዋን የለን ብሂወት። ከባድ እዩ። ስለዚ ሞት ሃፍቶም ከቢድ ነይሩ እዋኑ። ስጋብ ሕጂ ኩሉ ግዜ ኣብ ሓንጎሎም ዝነብር። እንታይ ትድዕለልካ? ብዙሕ ሰብ ነናቱ እንዲ ዝዛረብ ሰብ። እቲ ናይ እቲ ጠንቂ እንታይ ነይሩ ከምኡ ደውደቐ? ጠንቂ ጥልመት እዩ። ንሱ ፈቃሪ እዩ። ኩሉ ሰብ መተዓቢቱ ከም ዝፈልጦ ንፈቃር ሃያብ ኩሉ ነገር። ሕጂ ከምቲ እቲ ማሕበራዊ ሚድያ ትሪኦ እውን በቃ ጥልመት እዩ ንዕኡ ኣብ ከምዚ ብፅሕዎ ኢለ ይሓስብ። ኣነ እሱ ከዓ እዩ እቲ መደምደምታ። ጓል ኣንስተይቲ ድያ ጠሊማቶ? እወ። ኣበይ እያ? ኣዲስ ኣበባ ድያ? ጀርመን። ጀርመን። እወ። ኣዲስ ኣበባ ገለ ሽዑ ሩታ ትበሃል ኣብ ቲክቶክ። ቲክቶከር እያ? ቲክቶከር እያ። እወ። ኩሉ ኣብቲ ዝሪኦ ኣነ ስእልታታ እውን ጥዑይ ስእሊ ይብላ። ንዑ ጥራይ ደይኮነስ ንኩሉ ሰብ። ኣብቲ ታሽሙሲ ፅቡቕ ታሽሙ የለን። ብኣ ከም ዝጠፍአ እየ ግምት ኣነ። ዋላ ካልእ ምክንያታት ክህልዎ ክእል፣ ገለ ክእል፣ ብዓብኡ ግን እቲ ጥልመት እዩ። እቲ ጥልመት እዩ ናብ ከምኡ ደረጃ ኣማዕቢልዎ ማለት እዩ። ወላታ ናይ መወዳእታ ውሳነ እውን ብናታ እዩ። ባህሊ እዩ። ጠሊማቶ እያ እሳ። ከቢድ እዩ ሮዚና፣ ዋላ ሕጂ ሮዚና ደየ ዛረብናዮ ምክንያት ዋላ እቲ ክብደት ናይቲ ሓዘን ስለ ዝርዳእካ እዩ እዮብ ሓቲትናኩም። ስለ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ ዝተስመችኩም ላይክ ላገርኩም ቢሲሞችኩም ደቂ ዓበይቲ።